44 ኤርትራውያን ስደተኛታት ኣብ ምዕራብ ኬንያ ቦንጎማ ኣብ ዝተባሃለ ግዝኣት ትማሊ ከም ዝተረኽቡን ኣብ ትሕቲ ቀይዲ ከም ዝኣተውን ፖሊስ ኬንያ ኣፍሊጡ። እዞም ኣብ ትሕቲ ቀይዲ ዝኣተው 44 ኤርትራውያን ኣብ ሚቲ ምቤል ዝተባሃለት ቆሸት ኣብ መንበሪ ሓደ ውልቀ ሰብ ተዳጒኖም እዮም ጸኒሖም። እቲ መስመር ኤርትራውያን ስደተኛታት ካብ ኢትዮጵያ ናብ ኡጋንዳ ከምኡ ድማ ካብ ኢትዮጵያ ናብ ናይሮቢ ንምእታው ዝጥቀሙሉ መስመር ኮይኑ እዞም ስደተኛታት ካብ ኢትዮጵያ ድዮም ካብ ኡጋንዳ ተበጊሶም ዝተሓበረ ነገር የለን። ሽሞም ዘይተጠቕሰ መሰኻኽር ዓይኒ እቶም ስደተኛታት ብሓንቲ ወተሃደራዊት መኪና ትመስል ተሽከርካሪት ናብቲ ቦታ ኣብ ሰዓታት ንግሆ ድሕሪ ምእታዎም ፖሊስ ካብ ነበርቲ ብዝረኸበ ሓበሬታ ክረኽቦም ከም ዝኸኣለን ጉዳያቶም ክሳብ ዝጻረ ድማ ኣብ ብርጋደር ዝተባሃለ መደበር ፖሊስ ተሓይሮም ከም ዘለዉ ፖሊስ እታ ግዝኣት ኣፍሊጡ። ብዙሓት ካብቶም ብሰንኪ ኣብታ ሃገር ዘሎ ኩነታት ከምኡ ድማ ናብ ካልእ ሃገር ንምስጋርን ካብ ኤርትራ ዝወፁ ኤርትራውያን ስደተኛታት ክሳብ ኩናት ሓድሕድ ሱዳን ዝለዓል ንሱዳን ከም ቀንዲ መሰጋገሪ ዝጥቀሙላ ነይሮም። ኣብ ሱዳን ኩናት ሓደ ምስ ጀመረ ከዓ እቶም ኣብ ሱዳን ዝነበሩ ናብ ደቡብ ሱዳን ናብ ኢትዮጵያ እዮም ሰጊሮም። ኣብዚ እዋን ካን ኢትዮጵያ ከም ቀንዲ መሰጋገሪ ዝጥቀሙላ ዘለዉ ኮይኖም ካብ ኢትዮጵያ ድማ ናብ ኡጋንዳን ኬንያን ብዝሕጂ ኤርትራውያን ተታሒዞምሉ ዘለዉ መስመር እዮም ከኣትዉ ዝረኣዩ። ዝፍለጥ ብርክት ዝበሉ ኤርትራውያን ስደተኛታት ብሰንኪ ኣብ ዘዋን ኣብ መንጎ ኤርትራን ኢትዮጵያን ዘሎ ወጥሪ ዘንቆሎ ስግኣታት ካብ ኢትዮጵያ ብብዝሒ ናብ ኡጋንዳ ክሰግሩ ዝረኣዩ ዘለዉ ኮይኖም ናብ ኡጋንዳ ንምብጻሕ ድማ እዚ ናይ ኬንያ መስመርዮም ኣብ ጥቕሚ ዘውዒሉ። እታ ካብ ኤርትራ፣ ሱዳን፣ ደቡብ ሱዳን፣ ኢትዮጵያ፣ ዲሞክራሲያዊት ሪፐብሊክ ኮንጎን በዝመፁ ስደተኛታት ዕለቕሊቓ እትርከብ ኡጋንዳውን ካብ ጥሪ 2025 ጀሚራ ሓደሽቲ ስደተኛታት ምቕባልን ምምዝጋብን ደው ከም ዘበለቶ ብወግዒ ስለ ዝሓበረት እቶም ኣብ ኡጋንዳ ዝነብሩ ኤርትራውያንን ኢትዮጵያውያንን ብብዝሒ ናብ ኬንያ ክሰግሩ ይረኣዩ ኣለዉ። ከም ውፅኢቱ ኬንያውን ቀንዲ ማእከል ኤርትራውያን ስደተኛታት ግዜ ከም ዘይወሰደላ ይግለጽ። መንግስቲ ኬንያውን ብግድኡ ካብ መወዳእታ ወርሒ ሰነ ጀሚሩ ሓደስቲ ስደተኛታት ምዝጋብ ደው ኣቢሉ ዘሎ ኮይኑ በዚ ተስፋ ዝቆረጹ ብዙሓት ስደተኛታት ከዓ ብፍላይ ድማ ኤርትራውያን ስደተኛታት ካብዘን ሃገራት ናብ ሊብያ ገጾም የምርሑ ምህላዎም ተገሊጹ። ኣብ ኢትዮጵያ ምስቲ ካብ ግዜ ናብ ግዜ እናሓርፈ ዝኸይ ዘሎ ርክብ ኤርትራን ኢትዮጵያን ብዝተሓዝ ኤርትራውያን ተደጋጋሚ ማእሰርትን ምክልባትን የጋጥሞም ከም ዘሎ እዩ ዝግለጽ። እቲ ፍታሕ ከም ዝሓስብዎ ከዓ ካብቲ ሃገር ምውፃእ ኮይኑ ቅድሚ ሕጂ ናብታ ብተዛማዲ ኣብ ኣተሓዛዝ ስደተኛታትን ንኽትሰርሕ ዘለዋ ናጽነትን እትነኣት ዝነበረት ኡጋንዳ እዮም ዝኸዱ ነይሮም። እቲ ሃገር ሓደሽቲ ስደተኛታት ምቕባል ደው ምሰበለት ከዓ ናብ ኬንያን ብብዝሒ ክውሕዙ ዝረኣዩ ዘለዉ። ቅድሚ ሕጂ እውን ብተመሳሳሊ ናብ ኬንያ ከኣትዉ ዝተታሕዙ ብዙሓት ኤርትራውያን ኣብ ዝተፈላለየ መደበራት ፖሊስ ተቐይዶም ኣትዮም እዮም። ሕቶ ዕቕቦኦም ድማ ብቤት ፍርዲ ተሰሚዑ ከም ዝተፈትሑ ይዝከር። ቀዳይ ሚኒስተር ኢትዮጵያ አብይ አህመድ ጉዳይ አፍ ደገ ባሕሪ በዝምልከት ተደጋጋሚ መግለጺታት ይህብ ከምኡ ድማ ናብ ውድብ ሕብራት ሃገራት መልእኽታት ይሰደድን ኢትዮጵያ አፍ ደገ ባሕሪ ምውናን ዘይተርፋኒ ይብል ኣብ ዘለወሉ ግዜ ባይቶ ፀጥታ ውድብ ሕብራት ሃገራት እቲ ኢትዮጵያ ተቕርቦ ዘላ ናይ አፍ ደገ ባሕሪ ሕቶ ምስ ኤርትራ ተሓሒዝካ ንኽዛረበሉ ብኢትዮጵያ ሕቶ ከም ዝቐረበሉን ባይቶ ፀጥታ ውድብ ሕብራት ሃገራት ግን ነቲ ሕቶ ከም ዝነፀገን ተገሊጹ። ከም ዝፍለጥ ኢትዮጵያ ናብ ውድብ ሕብራት ሃገራት ብፍላይ ድማ ናብ ዋና ጸሓፊ ውድብ ሕብራት ሃገራት ብመንገዲ ሚኒስትር ወጻኢ ጉዳያታ ጊደወን ቲሞቴዎስ ጌራ ክልተ ንጉዳይ ኣፍ ደገ ባሕሪ ዝምልከት ደብዳቤ ሰዲዳ ዝነበረት ኮይና ኣብ ዝሓለፈ ቀረበ እዋን ድማ አብይ አሕመድ ኣብ ባይቶ ሃገሩ ኣብ ዘስምዖ መደረ ምስ ኤርትራ ሸምጉልና ኣፍ ደገ ባሕሪ የድልየና ኣሎ ክብል ናብ ማሕበረሰብ ዓለም ጻውዒት ከስምዕ ተረኣዩ ነይሩ እዩ። ሕጂ ወፂኡ ኣብ ዘሎ ሓደ ሓድሽ ጸብጻብ ድማ ኢትዮጵያ ንባይቶ ፀጥታ ውድብ ሕብራት ሃገራት ጉዳይ ኣፍ ደገ ባሕሪ ምስ ኤርትራ ኣታሒዙ ልዕሎ ሕቶ ከም ዝቀረበት ሕቶኣ ግን ጸማም እዝኒ ከም ዝተዋሃቦን ኣብቲ ሕቶ ዝቀረበትሉ ግዜ ከዓ ንባይቶ ፀጥታ ውድብ ሕብራት ሃገራት ብፕሬዝደንትነት ሩስያ ትመርሕ መንባራ ተገሊጹሎ። ኣብቲ ኢትዮጵያ ነቲ ሕቶ ዝቀረበትሉ እዋን ከዓ አብይ አሕመድ ኣብ ሩስያ ምስ ፕሬዝደንት ሩስያ ቭላድሚር ፑቲን ርክብ የገበር ከም ዝነበረን ጉዳይ ኣፍ ደገ ባሕሪ ኣልዒሉውን ምስ ፕሬዝደንት ሩስያ ቭላድሚር ፑቲን ከም ዝተዘራረበ ይኹን እምበር ብወገን ሩስያውን ከምቲ ዝደለ ደገፍ ከም ዘይረኸበን ዓለም ለኻዊ ሕግታት ብዘኽብር መልክዕ እቲ ጉዳይ ክፍታሕ ድማ ሓሳብ ከም ዝቐረበሉን ተገሊጹ ዘሎ። ነዚ ጉዳይ ኣፍ ደገ ባሕሪ ምስ ኤርትራ ተሓሒዝካ ምልዓል ኣመልኪቱ ሕቶ ዝቐረበሉ ኣምባሳደር ሩስያ ኣብ ውድብ ሕብራት ሃገራት ከምኡ ድማ ኣብ ግዜቲ ኢትዮጵያ ሕቶ ዝቐረበትሉ ፕሬዝደንት ባይቶ ፀጥታ ውድብ ሕብራት ሃገራት ዝነበረ ኣምባሳደር ቫሲሊ ኔቤንዚያ ሕቶ ኣብ ዝቐረበሉ ኣብ ዝሃቦ ግብረ መልሲ ባይቶ ፀጥታ ውድብ ሕብራት ሃገራት ነዚ ጉዳይ ጠቕሊሉ ኣየልዓሎን። እዚ ጉዳይ ከዓ ብሰላማዊ መንገዲ ኣብ መንጎ ክልተ
كلتين هاجرات مالت إيرتران إثيوبيان نخفتحنا الندلي حجز اندحر دليوم بفلاي دما شمقلنا اندحر دليوم دما انتي عينت حجز يدليو حتى كقربو يخول يم بمبال تقداي ناي كلتين هاجراتيو أبايتو صتا ودو حورات هاجرات دما أيتال علنيلو كم زفلت إثيوبيا قداي أفدق بحري كابتل علن دحر قال هاجرات بفلاي دما كم روسيا زعمسل هاجرات يدقفانا اللوازبل ترخاتات أم محبراو قصاتن أم معكناتان كتقرب صنحت كوينا نامباسادر روسيا أب هاجر إثيوبيا بمزرابون قداي أفدق بحري بروسيا دقف كم زلو زسمع ترخا خزرقح صنيحيو يخون مبر أبز حجي وصي زلو صاب روسيا قداي أفدق بحري إذا كتقولو كم زي مرصاتن تقداي دما نيرتران إثيوبيان بعلن كفتحو كتقطفو كم زي مرصات يزقل زلا إذا خمزي كل دما منستر قداي توصي قبصي بدر عبد العاطي مسمع كنا زينا غيروا بزلو قال محتت محدار قيح بحري نايتنا بتقامقم زركبه هاجرات قداي مخانو بمزراب إثيوبيا كسب مصات عالم ودب ألبو كوينا خصنيحه قبل تزاريبو نتا بحر ألبو بمرز تخبت إثيوبيا كابزخونه يخون تساتفو زغلله እዚ ሚኒስተር ወጻኢ ጉዳያት ጂኦግራፊ ወድ ሰብ ክቅየሮ ዘይክእል ሞለኮታዊ ፍርድዮ ኢትዮጵያ ድማ ከሳብ መጻተ ዓለም ወደብ አልቦ ኮይና ክጸንሐ በመባል ኢትዮጵያ ኣብ ቀይሕ ባሕሪ ዝኾነ ግደ ከም ዘይህልዋ ገሊጾ ግብጺ ምስዑድ ዓረብ በመዃን ነዛ ገዳስ መተሓላለፍ መስመር ምምሕዳሩ ኮነ ጽቱኡን ምርግኡን ንምሕላው ቀዳምነት ሓላፍነት ከም ስከማውን ሓቢሩሎ በተወሳኺ ግብጽን ስዑድ ዓረብን ኣብ ምምሕዳር ቀይሕ ባሕሪ ሓድሽ መርሓን ንምውጻእ ኣብዘተ ከም ዘለዋውን ተዛሪቦ ግብጺ ነዚ ካብ ኣገደስቲ መተሓላለፍ ንግድን መጓዓዝያ ጸዓትን ዓለም ዝኾነ መስመር በተን በቀጥታ ምስ ቀይሕ ባሕሪ ዝዳወባ ሃገራት ክመሓደር ከም ዘለዋ እትመጎት ሚኒስትር ወጻኢ ጉዳያት ግብጺ በድር ዓብዱልዓጢ እተን ኣብ ገማግም ቀይሕ ባሕሪ ዝርከባ ሃገራት ጥራይ ኣብ ምምሕዳሩ ሕጋዊ ስትራቴጂካዊ ሞራላውን ሓላፍነት ከም ዘለዎን ብምግላጽ እታ ወደብ አልቦ ዝኾነት ኢትዮጵያ ኣብ ምምሕዳር እቲ ባሕሪ ክትሳተፈሉ እትኽእል ሕጋዊ መሰረት የብላን ኢሎ أباريس كبيت مذكر لوفر 202 مليون دولار زقمت بورقن عنقن زتشفنا حدقات سريقا بزبل كسي كلتا توسخت سبات كم استتحزو تغاريزو قوال 30 شومنتن عمل سبيتي سرق أنا مفتسام وديت أليم كتبهيلا كتكسسن كلا ود 30 شوعتن عمل سواي دما سرق أنا مفتسام وديت أليمون قبناو عن وتناوري زبل كسي قريبو لزولا كلت يوم نتزقرب اللهم كسي كم زي وعالو ويمز زارفو كدم حجاب تحت قيد زاتو كالوت كلتا سبات أنا مفتسام وديت عليمكم تباهيلهم تخاسي سميرام أبت جبن إيد كم زلوهم دما دارجا مأمانهم سب مزجلي سميام تبيت مذكر بعلمنا زبزح بس أحت زلوا بيت مذكر كوينو نحن سويان بيت فرنسا سلمات زنبرة أبت بيت مذكر نمر إيد زقربة سلمات يخات سريعو تسرق تبيت مذكر نبز أحت كفوت بزنبرة نجوه استفدت أم خوينو تمر بعد السبات كأوشت شمن تدغيت ريوم نتسرق فتي ماما تما قديمة تحت قيد زاتو الطرطرات أبت جبن إيد كم زنبرم دحيرم تأمينم يام نحجز تدالو الزيناتات إزينيرو بكالك سبن الرغب سلام نعخم